ኢትዮጵያን ቻይናን ንዘበናት ዘለቐ ጥንኩር ስትራቴጂካዊ ርክበን ናብ ዝለዓለ ብርኪ ንምብጻሕ ከም ሰርሓ ጉባኤ ቤት ምክሪ ወከልቲ ህዝቢ ታገሰ ጫፎ ገሊጾም። ካብ ዜና ወጻኢ ክሪቢ ዝብል ስያመ ዘለዋ መርከብ ኩባንያ ፈረንሳይ ንፈለማ እዋን ብመትረብ ሆርሙዝ ምሕላፋ ተገሊጹ። سلام تعنا بلي زخوركم تملكتي كما يتعلو لك ساعات 9 خوين لو كم تلمود معد زينا حزنا مصينا لنا زيناتات اندامراخم ساخم صنح دما انا ابراهيم فسا فلما حصر زيناتاتنا نكون كبل بريزيدنت تايي أصقسلاسي مس مكتل حلافي بهراو كونغرس قوامي كوميتي تشاينا تزاتيوم بريزيدنت تايي أصقسلاسي بمكتل حلافي بهراو كونغرس قوامي كوميتي تشاينا وي خوان زتمرح لوخ اب بصحفتهم تقبلهم ازراريبهم كلتيوم وغنات اب كلتياون زبدناتات متنخار اب زكالو من غدايات تزاتيملهم اتيزته بفلاي اب انفستمنت ايتيو تشاينا زدهاب كنز نور دمام بصحفت بريزيدنت ارديلهم ኢትዮጵያን ቻይናን ንዘበናት ዝዘለቐ ጥንኩር ስትራቴጂካዊ ርክበን ናብ ዝለዓለ ብርኪ ንምብጻሕ ብዝበለጸ ከም ዝሰርሓ ኣፈ ጉባኤ ቤት ምክሪ ወከልቲ ህዝቢ ታገሰ ጫፎ ገሊጾም ኣሎም። ኣፈ ጉባኤ ቤት ምክሪ ወከልቲ ህዝቢ ታገሰ ጫፎ ምስ ምክትል ኣቦ መንበር ቋሚ ኮሚቴ ብሔራዊ ህዝባዊ ኮንግረስ ቻይና ወይ ኳን ኣብ ክልቲያውን ዞባውን ጉዳያት ተዛትዮም እዮም። ኣፈ ጉባኤ ታገሰ ጫፎ ኣብትዋን ከም ዝበልዎ ኢትዮጵያን ቻይናን ንዘበናት ዘለቐ ጥንኩር ስትራቴጂካዊ ምሕዝነት ዘለወን ሃገራት እየን። እዚ ስትራቴጂካዊ ርክብ ኣብ መንጎ ኢትዮጵያን ቻይናን ኣብ ምትእስሳር ኢንቨስትመንት ንግድን ቁጠባን ዓብዪ ውፅኢት ከም ዝተገብረሉ ድማ ተዛሪቦም ኣሎም። ኣብዚ ሕዚ እዋን ሰብ ሃፍቲ ቻይና ኣብ ኢትዮጵያ ዝገብርዎ ኢንቨስትመንት እናዓበየ ከም ዝመፀ ብምግላጽ እዚ ድማ ኣብ ማኑፋክቸሪንግ መሰረተ ልምዓት ፈጠራ ዕድል ስራሕን ዝተፈላለዩ ዓውድታትን ተረባሕቲ ከም ዝገበሮም ኣረድዮም ኣሎም። ኢትዮጵያ ዋና መቐመጢት ሕብረት ኣፍሪካ ስለ ዝኾነት ቻይና ምስ ኣፍሪካ ንዘለዋ ጠንካራ ዲፕሎማሲያዊ ርክብ ቁልፊ እጃም ከም ዘበርክት እውን ሓቢሮም እዮም። ኢትዮጵያ ናብ ትካል ንግዲ ዓለም ንምፅምባር ኣብ እትገብሮ ፃዕሪ ቻይና ደገፋ ንክትገብር እውን እቶም ኣፈ ጉባኤ ፃውዒቶም ኣቕሪቦም። ምክትል ኣቦ መንበር ቋሚ ኮሚቴ ብሔራዊ ህዝባዊ ኮንግረስ ቻይና ወይ ኳን ቡግዶም ጠንካራ ምሕዝነት ኢትዮ ቻይና ኣብ ምክብባር መሰረት ዝገበረ ዘተኣማምንን ቀጻሊ ራእይ ዘለዎን እዩ ክብሉ ተዛሪቦም። معد زينا بمكتات ركوب تملكتي ناب زرز زينا كحلفكم اب زحلفو شومنت عامتات لوطي غعزو دبلوماسي ኢትዮጵያ ببهراዊ ረብሓ ዝተደረኸ منبارو ተገሊጾም መንግስቲ ምድማር ዝሰዓቦም ሓደሽቲ ዓንድታት ዲፕሎማሲ ምስሊ ኢትዮጵያ ንቅየርን ዘለዋ ተሰማዕነትን ከዓብን ከም ዝገበረውን ተመላኺቱሎም ንጸብጻብ ኣዝመራው ሞሴ ምንብራን ግርማይ ከም ሰዓብ ክተቕርበያ ኣብዚ ሓለፉ 8 ዓመታት ለውጢ ጉዕዞ ዲፕሎማሲ ኢትዮጵያ ብሄራዊ ረብሓን ክኽበር ዝብል ጽኑዕ መትከል ከም ዝተሃነጸ ይፍለጥ። ብምኽንያት እውን ሃገርና ካብ ጽዕንቶን ካብ ስጋትን ንኽትናገፍ ምግባር ዝተኻእለ እንትኾን ሚዛን ሓይሊ ናብ ዝብሉን ተሰጋጊራ እያ። መንግስቲ ምድማር ዝሰዓቦም ሓድሽቲ ዓነታት ዲፕሎማሲ ምስሊ ኢትዮጵያን ዓለም ለኻዊ ተደማጺነታ ብሓድሽ ምዕራፍ ንኽቕየር ዝገበረ እንትኾን እዚ እውን ብተግባር ዝተረኣየ መግለጺ ብሄራዊ ኩርዓትን ሉዓላውነትን ኮይኑ እዩ። ብምኽንያት እውን ኣብ ውሽጢ ፖለቲካ ቀርኒ ኣፍሪካ ኢትዮጵያ ዘለዋ እጃም ካብ እዋን ናብ እዋን ዓበየ መምጻእ ከም ዝኻለ ቀዳማይ ሚኒስትር ዶክተር አብይ አህመድ ይገልጹ። ዛሬኛ በሁሉም አህጉራት የልብ ወዳጆች አሉ ሚስጥር የሚያጋሩን ሎሚ ንሕና ኣብ ኩሎም አህጉራት ፈተውቲ ያለውና ሚስጥር ዘካፍሉና ምሳና ዝተሓሓዝ ጉዳይ እንትህልዎም ድማ ሰብ ልኢኾም ዘዘራርቡና ኣለውና መረዳእታ ኣብ ፀገምና ግዜ ዝሕግዙና ብዕጥቅን ብስልጠናን ዝሕግዙና ፈተውቲ ኣፍሪና ኢና ከምዚ ዝኣመሰለ ርክብ ክትፈጥር ድማ
ዲፕሎማሲ ኣብ ሃገራዊ ረብሓ ዝድረኽ እዩ ዝኸውን ኣብ ዝሓለፉ 7 ዓመታት ኣብ ማእኸላይ ምብራቕ ኣውሮፓ ርሑቕ ምብራቕ ሰሜን ኣሜሪካ ጥንኩር ርክብ ምፍጣር ክኢልና ኢና ብሓፈሻ ዝዓበየን ዝጠንከረን ዓውዲ ዲፕሎማሲ ምፍጣር ክኢልና ኢና ኢትዮጵያ ተስዕቦ ዘለها መደመራዊ ሓድሽ ተግባራዊ ሜላ ዲፕሎማሲ ጎረባብቲ ሃገራት ኣብ ውሽጢ ግምት ብምእታው ዝተሓንፀፀ ፖሊሲ እዩ እዚ ሜላ ዞባዊ ምትእስሳር ካብ ምጥንኻሩ ብዝሓለፈ ኢትዮጵያ ንኽትዳኸም ንዘበናት እናሰርሑ ዝፀንሑ ታሪካዊ ጸላእቲ ሓሳቦም ንኽስበር ዝገበረ እዩ ፖሊሲያችንን ቀይረናል ጎረቤት ላይ የሚያተኩር የንግድ ስርዓት የሚያሰፋ ፖሊሲ ቀይርና ኢና ኣብ ጎረባብቲ ሃገራት ዘድህበ ስርዓት ንግዲ ዘስፍሕ ፈተውቲ ዘብዝሕ ንኽኾን ሰሪሕና ኢና ኣጀንዳ ክንቀርጽ ይግባእ ዲፕሎማሲ እውን ጎልዩ ክረአ ይግባእ ኢልና ኢና ጀሚርና ብምኽንያት እዚ እውን ብርክት ዝበሉ ስትራቴጂክ መሓዙት ምፍራይ ክኢልና ኢና ብርክት ኣብ ዝበሉ መድረኻት እውን ንሽምግልና ንድለ ኮይና ኢና ካብ ዓለም ምዕራብ ክሳብ ዓለም ምብራቕ ዘለው ብርክት ዝበሉ መራሕቲ ሃገራትን መራሕቲ ትካላት መከቢኦም ኣብ አዲስ አበባ ምግባሮም ድማ ፖሊሲ ርክብ ወፃኢ ኢትዮጵያ ናብ መፍረይነት ንኽቕየር ዝገበረ ምዃኑ ኣብ ጉዳይ ወፃኢ ላዕለዋይ ተመራማሪ ኣይተ ሽመልስ ኃይሉ ይገልጹ ባለፉ 7 ዓመት ውስጥ ኢትዮጵያ ያራመደች ኣብ ዝሓለፉ 7 ዓመታት ኢትዮጵያ ዘሳለጠቶ ፎሬን ፖሊሲ ፕራግማቲክ እዩ እንታይ ማለት እዩ እዚ ምስ ዓለም ዘለና ርክብ ዝውሰን ኣብ ብሔራዊ ረብሓና ዝተደረኸ እዩ ልማዓት ኮሪደር አዲስ አበባ ንሕና በቀሊሉ ኢና ርኢናዮ ግን ድማ አዲስ አበባ ማእኸል ስሕበት ንኽትከውን ጽባቐ ኣላቢስዋ እዩ ቅድም ክብል ከም ስጋስ ቁፀሩ ማሕበረሰብ ዲያስፖራ ሎሚ ኣብ ልምዓትን ዲፕሎማሲን ተሳታፊ ንኽኾኑ ዝተገበረ እንትኾን ኣብ ወፃኢ ኮይኖም ኣብ ኣጸጋሚ ኩነታት ዝነበሩ ዜጋታቱን ኣብ መምላስን ክብሮም ክሕልው ናይ ምግባር ስራሕ ወይ ድማ ዜጋ ተኮር ዲፕሎማሲ ንኽትግበር ተገይሩ እዩ حز دما ناب زين عداقاينا كنسقر إثيوبيا تلواواتن زي قمتن كنتات عالم أب قمت بمتاو أقدم عدقيت مداوريا بمفتام ناب حاقر كم زأتوت منستر حرشا أديسو أرقا قليسوم كينات مأخلاي مبراق أب زوور عالم لخفرياتات أقام كم زفت أرزفلتيوم منستر حرشا أديسو أرقا مداوريا كاب زقو عازلو مسمرات اتحاده زوا مأخلاي مبراق كم زخونه بمقلات تي كينات أب منقصغاس مراخب سقات كم زحدريهم حبيرهم زلهم بزي مسارات نفريات زي عامت زوعل مدابريا عدقيت بمفتامن بمقو عازن ناب حبرت سراح محبراتن حرستوتن تبصحي كم زتقبرهم أفليتهم زلهم أب زحلف عامت نحرستوت استخفافل مدابريا 16.9 مليون كنتال كم زره بمزخر أبز عمد جيبوتي زبط حويسو 20 مليون كنتال مداوريا مقتاو كم زتقالم حبيرهم ترانسفورميشن حرشان مرققاتن التقاقما اتاوت نمحياشن 30 مليون كنتال مداوريا نمقزا تلمي كم زنبرا بمقلات اتي استرفة نمبلا مسفتو تحقرات انكرا متحبارن سمعنتاتن اناتا قبرا كم زخون امقاليزوم حبرتسب بتفطرو زدالو فريات كومبوست مدابريا بصفحات بمدلاون بمتقامن زلو تصاطي هب منكاي اجام كواصا كم زغبا دما اتحساسيبوم حزدما ناب زيناو صينا كنسغر تملكتي كيربي زبل سيام زلوا مركب كوبانيا فرنساي نفلما اوان بمترب هرمز محلافات غليصوم تا مركب ካብ ርእሰ ከተማ ኦማን ሙስካት ብምጋስ በመትረብ ሆርሙዝ አቋሪጻ ካብ ወሽመጥ ባሕሪ ገልፍ ከም ዝወፀትን ኣብ ጉዕዛ ብዝተገብረ ክትትል ንብረትነታ ናይ ፈረንሳይ ከም ዝኾነትን ተሓቢሩ እዩ እታ መርከብ ናብ ግዛት ኢራን ቅድሚ ምእታዋ ናይ ፈረንሳይ ምዃና ንሓይሊ ባሕሪ ኢራን ከም ዘፍለጠት ሓበሬታ ትራፊክ ባሕሪ ብምጽራሕ ሮይተርስ ጸብጺቡ ኢራን እቲ ኩናት ስዒቡ ናይ ጸላእተይ ብምባል ዝገለጸተን መራኽብ ብሆርሙዝ ከይሓልፋ ምኽልካላ ይዝከር ይኹን እምበር እታ መርከብ ልዑል ሓለዋ ብዝግበረሉ ወሽመጥ ድሕንነታት ሓልዩ ብኸመይ ከም ዝሓለፈት ዘይተገልጸ እንትኸውን ኩባንያታት ፈረንሳይ እውን ኣብቲ ጉዳይ ዝሃብዎ መብርሂ የለን ፕሬዚዳንት ፈረንሳይ ኢማኑኤል ማክሮን ትማሊ ወሽመጥ ሆርሙዝ ንምኽፋት ወታደራዊ ኣመራጺ ምጥቃም ትኽክል ከም ዘይኮነ ምስ ኢራን ምዝራብ ኣድላይ ከም ዝኾነን ተዛሪቦም እዮም 20 ሚእታዊ ድፍድፍ ዘይትን ፈሳሲ ተፈጥሮ ጋዝን ዓለም ዝመሓላለፈሉ ወሽመጥ ሆርሙዝ ምዕፃው ስዒቡ ዕድጊት ነዳዲ ዓለም ካብ መዓልቲ ናብ መዓልቲ ኣብ ከቢድ ጽዕንቶ ምእታው ጸብጻባት ኣመላኺቶም እዮም
تملكتي مع زينا قدم مزامنا قند زينات زعلتي كزخخركم بريزيدنت تاياز كسلاسي مس مكتل حلفي بيراوي كونغرس قوامي كوميتي تشاينا تزاتيوم ኢትዮጵያን ቻይናን ዘበናት ዘለቀ ጥንኩር ስትራቴጂካዊ ርክበን ናበዝራ ዓለ ብርኪን ምብጻሕ ከም ዝሰርሓ ኣፈ ጉባኤ ቤት ምክሪ ወከልቲ ህዝቢ ታገሰ ጫፉ ገሊጾም ካብ ዜና ወፃኢ ኪርቢ ዝብል ስያመ ዘለዋ መርከብ ኩባንያ ፈረንሳይ ንፈለማ እዋን ብመትረብ ሆርሙዝ ምሕላፋ ተገሊጹ مبارك استملكتي بعد زينا بزيزا زيبنا سلامك تالكم عاد زينا نمسكن السلام